ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ሰማዕትና፣ ሎሚ ዕለት 4 መጋቢት 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ ናይ ፍርቂ ሰዓት መደብና ብቋንቋ ትግርኛ እንሆ ንጅምር። ክቡራን ተኸታተልቲ መደብና እምበኣር፣ መደብኩም መደብና መደብ ድምፂ ሓርነት ኣህጉራዊ ውህደት እንሆ ኣብ ኤፍኤም 88 ሜጋሃርት ዝርከብ ኮይኑ፣ ኩሉ ግዜ ቀዳም ቀዳም ፍርቂ ሰዓት ብቋንቋ ትግርኛ፣ ፍርቂ ሰዓት ከዓ ብቋንቋ ዓረብ ዝፍኖ መደቡ እንሆ ንጅምር። ብምቕጻል ክቡራን ተኸታተልቲ መደብና እምበኣረይ፣ ምስ ናይ ሎ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ብኩነታት ሃገርና፣ ህዝብና፣ ዓለምናን ዘተኮሩ ክኾኑ እዮም። ቀጺልና ኸ ኣገደሲ ርእሲ ዓንቀጽ ካብ ናይ ሰልፊ ዲሞክራሲ ህዝቢ ኤርትራ ኤሌክትሮኒካዊ ቤት ዝወሰድናዮ፣ እታ እንኮ መገዲ መዋፅኢ እትብል ንህሉ ኩነታት ሃገርናን ህዝብናን ዝዳህሰሰት ክትከውን እያ። ብምቕጻል ዘለኩም ርእይቶ፣ ሓበሬታ፣ ምርጫ ናይ ደርፊ፣ ከምኡ ርእሲ ዓንቀጽ፣ ምኽሪ ንሃገርኩም ንህዝብኩም ምስ ደልዩ ሓንጎፋ ኢልና ንቕበሎ። ሓሙስ ናባና ክበጽሕ ኸዓ ደጊምና ንሕብር። ብምቕጻል ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁጽሪ ስልኪ 0312619 ኮይኑ፣ ካብ ወጻኢ ሃገር ምስ ዝኸውን ካብ ሃገረ ሽወደን ከዓ 0046312619 ኢልኩም ክትረኽቡና ትኽእሉ። ቀጥታ ክትሰምዑና ምስ ትደልዩ ከዓ www.radio88.nu ኢልኩም ኣቲኹም ኣብ ናይ ሞቢል ቴሌፎን ይኹን ዝኾነ ይኹን ናይ ኢንተርኔት ክትሰምዑና ከም ትኽእሉ ደጊምና ነረጋግጽ። ድሕሪ ምፍጻም መደባትና ከዓኒ ኩሉ ትሕዝቶ ናይ ሬድዮና ኣብ ዩቱብ ቀሪጽና ኣብ ሓርነት.org ኣቲኹም ክትሰምዑና ከም ትኽእሉ፣ ከምኡ እውን ኣብ ፌስቡክን ካልእ መራኸቢ ብዙሓትን ኢሜይልን ከም ንራኸብ ደጊምና ንሕብር። ብምቕጻል እምበኣረይ ናይ ሎም መደብ ኣቕረብትን ኣዳለውትን ናይ ትግርኛ ፀሃይ ቀለታን ባይረ ገብረ ወልድን ክንከውን ከለና፣ ናይ ቋንቋ ዓረብ ከ ኣምጀድ ያሲንን ማሕሙድ እስማዒልን ክንከውን ኢና። ሰናይ ምክትታል ግበረልና። ድሕሪ ቁሩብ ሰከንድ ኣብ ኣርእስቲ ዜና ክንኣቱ ኢና። ኣርእስተ ዜና ዕለት 4 መጋቢት 2017 ዓመተ ምህረት ፈረንጂ። ካብ ኤሌክትሮኒካዊ ገዛ ናይ ሰልፊ ዲሞክራሲ ዝረአናዮ ምንጭታት ሰልፊ ዲሞክራሲ ህዝቢ ኤርትራ ከም ዝሓበርዎ ደርቅን ሕፅረት መግብን ኣብ ምብራቕ ኣፍሪቃ ሓደጋ የንጸላሉል ኣሎ። ጀርመን ጨንፈር ፍራንክፎርትን ከባቢኣን ኣባላት ሰልፊ ዲሞክራሲ ህዝቢ ኤርትራ ስሩዕ ወርሓዊ ኣኸቢኦም ኣካይዶም። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ብጉዳይ መንእሰያት ዝዝቲ ኣገዳሲ ኣኼባ ንምሉኣት ኣባላት ሰልፊ ኣካይዱ። ሽወደን ብሰልፊ ዲሞክራሲ ህዝቢ ኤርትራ ጨንፈር ሽወደን ዝተዳለወ ሰሚናርን ከምኡ እውን ንኽብሪ 8 መጋቢት ደቂ ኣንስትዮ ሰሚናር ንዕለት 11 ኣብ ስቶክሆልም ኣዳልዩ ከም ዘሎ ይሕበር። እንደገና ሽወደን ንሓንቲ ሽወደናዊት ኣደ ምስ ወዳ ዝቐተለ ኤርትራዊ ዝተፈርዶ ናይ ሕልፈት ቤት ማእሰርቲ ኣብ ኤርትራ ክኾነሉ ይጠልብ ከም ዘሎ ተፈሊጡ። ሱዳን ኣብ ሱዳን ዝተሰነዐ ቪዛ ሓሶት ቪዛ ከም ዝጸንሖ ዝተጠርጠረ ኤርትራዊ ምስ ሙሉእ ሰነዳቱ ተታሒዙ። ኤርትራ ምልካዊ ስርዓት ኢሳያስ ከምቲ ልሙድ ስርሑ ኣካያዲት ስራሕ ዞባ ደቡብ ዝነበረት ፋና ተስፋ ማርያም ዝተባህለት ከም ዝኣሰራ ተፈሊጡ። እንደገና ኤርትራ ፍሉይ ልኡኽ ብሪጣንያ ኣብ ቀርኒ ኣፍሪቃ ብፍላይ ከኣ ኣብ ኣስመራ ከም ዝበጽሐ ተፈሊጡ። ናይ መወዳእታ ዜና ከምቲ ዝሓለፈ ቀዳም ዝሓበርናዮ 56 ኣባላት ኣካለ ጽጉማን ማለት ናይ ውግእ ኣካለ ስንኩላን ሕጂ ሸውዓተ ካብኦም ብዕለት 6 የካቲት ናብ ቤት ጽሕፈት ፕሬዚደንት ዝጸሓፍዎ፣ ብሓይልታት ጸጥታ ብ1 መጋቢት ከም ጸጥታ ናይ ህግደፍ ከም ተኣስሩ ተፈሊጡ ዝብሉ ክኾኑ እዮም። ዜና ብዝርዝር። ድርቅን ሕፅረት መግብን ኣብ ምብራቕ ኣፍሪቃ የሻቕል ከም ዘሎ ተፈሊጡ። ምንጪ ሰልፊ ዲሞክራሲ ህዝቢ ኤርትራ። ኣብዚ እዋን እዚ ብሰንኪ ኤል ኒዮ ዝተባህለ ንፋስ ኣብ ምብራቕ ኣፍሪቃ ደርቅን ናይ ጥሜት ሓደጋታትን ተኸሲቱ ኣሎ። በዚ ድርቂ እዚ ዝተሃስያ ሃገራት ምብራቕ ኣፍሪቃ ኢትዮጵያ፣ ኡጋንዳ፣ ኬንያ፣ ሶማልያ፣ ደቡብ ሱዳን እየን። ኣብ ሶማልያን ደቡብ ሱዳንን ናይ ህይወት ኣድሕን ህጹጽ ጸውዒት ብወግዒ ተኣዊጁ ኣሎ። ብዛዕባ ኤርትራ ግን ዛጊት ብስርዓት ህግደፍ ይኹን ብናይ ረድኤት ትካላት ዝተዋህበ ዋላ ሓንቲ መግለጺ የለን። ሶማልያን ደቡብ ሱዳን ኣብ ርእሲ እቲ ደርቂ እዚ ዝካየድ ዘሎ ናይ ሕድሕድ ውግእ እውን ነቲ ኩነታት ዝያዳ ከም ዝብእሶ ተገይሩ እዩ። ብሰንኪ እዚ ተኸሲቱ ዘሎ ደርቂ እንስሳት ክሞታ ከለዋ ኣብ ምጅማረን ጥራሕ ዘይኮነ ዋግአን እውን ባይታ ዘቢጡ ከም ዘሎ እዩ ዝፍለጥ። ሓረስታይ ከብቱ ሸይጡ ንኽርድኣሉ ክዕንገለሉ ኣብ ዘይኽእለሉ ደረጃ ከዓ ወዲቑ ይርከብ። ብኣንጻሩ ድማ ናይ ኣእኻል ሕፅረት ስለ ዝተኸስተ ዋጋ ኣእኻል ሰማይ ዓሪጉ ምህላው ካብቲ ቦታ ዝበጽሐ ዜና ይሕብር። ዝናም እንተዘይተረኺቡ እውን ህጹጽ ረድኤት ከዓ እንተዘይተገይሩሉ ድማ ሳዕቤኑ ቀሊል ከም ዘይኮነ ነቲ ኩነታት ዝከታተሉ ዘለዉ ክኢላታት ናይ ረድኤት ትካላት የጠንቅቑ ኣለዉ። ኣብ ምብራቕ ኣፍሪቃ ወጻኢ እውን ኣብ ናይጄርያን የመንን ናይ ጥሜት ደመና ይዝንቢ ምህላው ዝተፈላለዩ ዜና ምንጭታት ይሕብሩ ከም ዘለዉ ከዓ ይፍለጥ። ፍራንክፈርት። ጨንፈር ፍራንክፈርትን ከባቢኣን ብዕለት 26 ወርሒ 2 2017 ወርሓዊ ኣኼብኡ ካብ ሰዓት 2 ክሳብ ሰዓት 6 ናይ ምሸት ኣካይዱ። ኣኼባ ብሓው ታደሰ ኣሽመላሽ ኣቦ ወንበር ጨንፈር ብናይ እንቋዕ ደሓን መጻእኹም ምስ ተኸፍተ፣ ሽማግለ ጨንፈር ብዲሲፕሊንን ኣብ ጥርናፌን ሓድነትን ጽፈት ስራሕን ቅድመ ተደላይነት ከም ዘለዎ ድሕሪ ምግላጽ ናይ እዋናዊ ሓበሬታ ምልውዋጥ ተኻይዱ። ኣብኡ ብምንቃል ኣብቲ ነቲ ኣኼባ እዚ ካብቶም ካልኦት ኣኼባታት ፍሉይ ዝገብሮ ኸኣ ጉዳይ መንእሰያት ኣዕሚቑ ዘትዩ። ነዚ ፍሉይ መደብ ብመንእሰያት ሒዙ ዝቐረበ ኣባል ሽማግለ መንእሰይ ክብሮም ዓንዶም እዩ። ክብሮም ዓንዶም ንምግለጺኡ ብቪድዮ ዝተቐርጸ ፊልምታት ኣሰንዩ ን2 ሰዓት እዩ ዝርዝር ኣቕሪቡ። ኣርእስታት ናይቲ መግለጺ ድማ ቀዳማይ ፍልልይ ኣብ መንጎ ዲሞክራስን ምልክን፣ ካልኣይ ጉዳይ ሓድነት ህዝቢ፣ ሳልሳይ ብዛዕባ ጣዕሳ ወረቐት ምምላእ ምፍራምን መዘዛቱን ጠንቁን፣ ራብዓይ ኩነታት ስደተኛታት ኣብ ወጻኢ ከመይ ኣሎ፣ ሓምሻይ ዓንዲ ገዛና ዝብሉ እዮም ነይሮም። ነዚኦም ብዝርዝር መንእሰይ ክብሮም ነቲ ብዲሞክራስን ምልክን ኣልዒሉ ክገልጽ እንከሎ ኣድማሳዊ ኣዋጅ ሰብኣዊ መሰል ዝብል ቪድዮ ኣብ ስክሪን ብምርኣይ ምልካዊ ስርዓት ኢሳያስ ድማ ክሳብ ክንደይ ነዚ ኣድማሳዊ ሕጊ ረጊጹ ከም ዘሎ፣ ነቶም ብደም ውጽዓት ዝመጸት ናጽነት ጨውዩ ንህዝቦም ብዘይ ቅዋም ብፍርሂ እናገዝአ ካብቶም ቅድሚኡ ዝነበሩ ባዕዳውያን ገዛእቲ ዝፍጽሞ ዘሎ ዝኸፍአ ግፍዒ እናፈጸመ ንህዝቢ ዘመሓድር ዘሎ ይብል። ምልካዊ ኢሳያስ ካብ ትግባረ ቅዋም ዝፈርህ ንረብሕኡ ስለ ዘይኮነ እዩ። ኣብ 1993 ክሳብ 1997 ዝተነድፈ ቅዋም እውን ኣብ ግብሪ ከውዕሎ ኣይከኣለን። ስለምንታይ ነዚ ዝተነድፈ ቅዋም ዘይምትግባር ዝብል ሕቶ ምስ ቀረብኡ ድማ ቅዋም ከይተኣወጀ ዝሞተ እዩ እናበለ እናቋናጸበ እውን ብቪድዮ ኣርእዩ። ስለዚ ክቡራን ተኸታተልቲ መደብና እቲ መግለጺ ስፍሕ ዝበለ እዩ። ኣብዚ ድሕሪኡ እቲ ኣኼባ ናይቶም ብብዝሒ መንእሰያት ዝተሳተፍዎ ኣብ መደምደምታ ብዙሓት መንእሰያት ብዝሓለፈ ገዲፍና ንዝመጽእ ፍርሂ ኣወጊድና ብትብዓት ክንቃለስ ዝብል መልእኽቲ ኣመሓላሊፎም። ዓበይቲ ኣቦታት እውን ብወገኖም ብሕልና ንቃለሶ ዘለና ስርዓት እዚ ብ1991 ናይ ውድባት ሓሸውየ የለን ምስ በለ ተቐቢጹ እዩ እሞ ካብ ባዕዳውያን ገዛእትና ዝገደደ ስርዓት ዘሎና ከምቲ ሽምዓ ንርእሳ መኺኻ ንገዛ ተብርህ ነፍሶም ሰዊኦም ንዓና ከብርሁ ዝሓልፉ ነታ ብርሃን ድማ ጸልማት ተቐይራ ኣላ። ስለዚ ምስ በሰላትኩም ኢኹም መጺኹም ዘለኹም ሓላፍነትኩም ምዃኑ ፈሊጥኩም ትቃለሱ ዝብል ኣገደሲ ምዕዶታት ድማ ሂቡ። ድሕሪኡ እቲ ኣኼባ ሰዓት 4:30 ብዝኽሪ ሰማእታት ተዛዚሙ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ብጉዳይ መንእሰያት ዝቲ ኣኼባ ኣካይዱ። ብጉዳይ መንእሰያት ዝቲ ብዞባ ኤውሮጳ ሰልፊ ዲሞክራሲ ህዝቢ ኤርትራ ዝተዓደመ ኣባላት ሰልፊ ህዝቢ ኤርትራ ካብ ኩሉ ኩርናዓት ዓለም ዝተሳተፍዎ ብዕለት 24 የካቲት 2017 ዓመተ ምህረት ኣብ ፓልቶክ ተኻይዱ። ኣብዚ ኣኼባ እዚ ኣቦ ወንበር ሰልፊ ብጻይ መንግስተኣብ ኣስመሮም ንመንእሰያት ዝምልከት ሰፊሕ መብርሂ ሂቡ። ብጻይ መንግስተኣብ ኣብቲ ሰፊሕ መግለጺኡ መንእሰይ ዝበሃል ክፍሊ ሕብረተሰብ ኣየናይ ምዃኑ ምስ ጠቐሰ ግደን ተመክሮ ኤርትራዊ መንእሰይን ኣብ ግዜ ሰውራ ዘርዚሩ። ኣስዒቡ ድማ መንእሰይ እቲ ደም ከፊሉ ናጽነት ልዕላውነት ኤርትራ ዘውሓሰ ክነሱ ሞሳ መስዋእቱ ዝተነፍጎ ጥራሕ ዘይኮነስ ኣብ ሃገሩ ብሰላም ክነብር ዘይምኽኣሉ ምዃኑ እውን ብመርትዖታት ኣሰንዩ ኣብሪሁ። ኣብዚ ብዙሕ ሞሳ ቃልሲ ከም ዘይረኸበ ዘመልክት ኣብነታት እዚ ብዋሕዚ ዝስደዶ ዘሎ ኣብ ጉዕዞ ስደት ንምግላጹ ዘጸግም ዘጋጥም ዘሎ መከራን ምዃኑ እውን ብዝርዝር ኣመልኪቱ። መንእሰይ ኣብ ስደት ኣንጻርቲ ናይ ስደት ዘብቅዖ ጸረ መንእሰይ ምፍላይ ጥራሕ ዘይኮነ ጸላኢ መዋእል ህዝቢ ዝኾነ ዲክታቶርያዊ ኣብ ዝገብሮ ዘሎ ቃልሲ ብክንድቲ ዝድለ ይሳተፍ ከም ዘየለ ጠቒሱ። ከምኡ እንተንኸውን ዘገድድዎም ጉዳያት ጸቢቡ መማረጺ ኣብ ዘይብሉ ኣዝዩ ኣግላሲ ፕሮፓጋንዳ ስርዓት ህግደፍ ምዕባዩ ቀንዲ ምኽንያት ምዃኑ እውን ኣብሪሁ። እቲ ከምዚ ኢሉ ብዝሕቱል ተሳትፎ መንእሰይ እንቕጽለሉ ዘለና ሳዕቤኑ ሓደገኛ ምዃኑ ድሕሪ ምሕባር ድማ ብወገን ሰልፊ ዲሞክራሲ ህዝቢ ኤርትራ ነዚ ሓጋዚ ንምውጋድ ዝሰርሓሉ ዝጸንሐን ዘሎን ጻዕሪ ገሊጹ፣ ገና ዝተረፎ ከም ዘሎ ኸዓ ኣተንቢሁ። ኣብዚ ኣኼባ እዚ ዝነበረ ሓው መድሃኔ ሃብተዝጊ ሓላፊ ቤት ጽሕፈት ጉዳይ መንእሰይን ሰልፊ ዲሞክራስያት ብመጻኢ መድሃኔ ህብተስ ወገኑ ዝሃቦ ርእይቶ ከኣ፣ ዞባ ኤውሮጳ ጉዳይ መንእሰያት ንሓደ ኣካል ሰልፊ ጥራሕ ዝግደፍ ዘይኮነ ተረዲኡ፣ ነዚ ኣኼባ እዚ ብምስርዑ ኣመስጊኑ። ቀጺሉ ከኣ እቲ ንሱ ዝመርሖ ቤት ጽሕፈት ጉዳይ መንእሰያት መንእሰይ ኣብ ቃልሲ ክሳተፍ ዝኽእል ኩነታት ንምፍጣር ዘካይዶ ዘሎ ጻዕርታት ዘርዚሩ፣ ነቲ ብመዳይ ትጽቢት ዝግበረሉ ዘሎ ለውጢ ንክመጽእ ተስፋ ልዑል ምዃኑ ኣብሪሁ። ኣብዚ ኣኼባ ዝቐረበ ሃናጺ መግለጽን ርእይቶታትን ቤት ጽሕፈቱ ክሰርሓሉ ምዃኑ ከኣ ገሊጹ። ኣቐድም ኣቢሉ እውን ሓው ይስሐቅ ወልደማርያም ኣቦ ወንበር ዞባ ኤውሮጳ ንተሳተፍቲ ምስጋንኡ ብምቕራብ ነቲ ኣኼባ ክውደብ ብዛዕባ ዝደረኹ ሓያሎ ጠቒሱ ሓጺር መእተዊ ቃል ኣስሚዑ ነይሩ። መድረኽ ሕቶን ርእይቶን ምስ ተኸፍተ ድማ ተሳተፍቲ ብጉዳይ መንእሰይ ከምዚ ዝኣመሰለ ኣኼባ ምክያዱ ንኢዶም ዝያዳ ንኸንጸባርቕ ካልእ ኣገዳሲ ሓሳብ ጉዳይ መንእሰይ ከምቲ ኣብ ቃልሲ ዘሎ መተካእታ ዘይብሉ ግደ ኣብ ዝድለ ደረጃ ንምብጽሑ ከቢድን ቀጻሊ ቃልስን ስለ ዝሕተት በብዓቕምኻ ብውልቀ ኮነ ብሓባር ጻዕሪ ክግበረሉ ከኣ ተሰማሚዖም። ብዘይካዚ እቲ ጉዳይ ዓሚቕ ኣፍልጦ ስለ ዘድሊ ኣብ ተሳተፍቲ ዝመጸ ነዚ ዛዕባ እዚ ዝምልከት መጽናዕቲ ጽሑፋት ሒዞም ክቐርቡ ቃል ከም ዝኣተዉ ከኣ እቲ ኣጋጣሚ ነይሩ። ሽወደን። ኣብ ዝሓለፈ ነዊሕ ግዜ ኣብ ሃገር ሽወደን ኣብ ኣቑሑት ዝሽየጠሉ ኢኬያ ዝተባህለ ንሓንቲ ሽወደናዊት ኣደ ምስ ወዳ ሓደ ዕቑባ ሓታቲ ኤርትራዊ ከም ዝቐተለ እቲ ፍርዱ ከኣ ንሕልፈት ከም ዝኾነ ተፈሊጡ ነይሩ። ብመሰረት ጠበቕኡ ንማዕከናት ዜና ዝሃቦ ሓበሬታ፣ እዚ ኤርትራዊ ዝፍጸሞ ዘሎ ገበን ሕልፈት ተፈሪዱ ኣብ ቤት ማእሰርቲ ሽወደን እኳ እንተሎ፣ ኣብ ዝተፈላለየ ቤት ማእሰራት በቶም እሱራት ዝወርዶ ዘሎ ማህረምትን ካልእ ምፍርራሃትን ናብ ቤት ጽሕፈት ማእሰርቲ ኣብ ኤርትራ ክፍጸመሉ ከም ዝሓተተ ተፈሊጡ። እዚ ኣብርሃም ዑቕባጋብር ዝተባህለ ወዲ 35 ዓመት ኤርትራዊ ዘቕርቦ ዘሎ ናይ ዑቕባ ሕቶ ብመንግስቲ ሽወደን ድሕሪ ምንጻጉ ብ10 ነሓሰ 2015 ናብቲ ኣብ ኢኬያ ትካል ምሻጥ ኣቑሑት ብምኻድ ንጓል 55 ዓመት ዕድሚኣ ኣደን ወዳ 28 ዝዕድሚኡ ብኻራ ወጊኡ ከም ዝቐተሎም ይዝከር። እቲ መንእሰይ ድሕሪ ምፍጻሙ ቅትለት ንጹሃት ሰባት ህይወት ባዕሉ ንምጥፋእ ንገዛእ ርእሱ እውን ብኻራ እኳ እንተፈተነ ኣብ ሆስፒታል ተወሲዱ ዝተገበረሉ ሕክምና ካብ ሞት ከም ዝድሕን ተገይሩ። ቅድሚ ናብ ሽወደን ምምጽኡ ኣብ ኢጣልያ ግዝያዊ ስራሕ ምግፋፍ ዓሳ ተዋፊሩ ጀሚሩ ከም ዝነበረ ይፍለጥ። ኣብርሃም ኣብ ኢጣልያ ዕቑባ ዝሓተተሉ ናይ ኣርባዕተ ኣጻብዕ ኣሰር ስለ እተረኽቦ እዩ መንግስቲ ሽወደን ናይ ዕቑባ ሕቶኡ ዝነጸጎ። ናብ ኢጣልያ ክጥረዝ ምዃኑ ድሕሪ ዝተዋህቦ ሓበሬታ ከኣ ኣብቲ ትካል ናይ ኣቑሑት ኢኬያ ብምኻድ ኣብ ቅድሚኡ ዝጸንሖ ሰላማዊ ሰባት ቀቲሉ። እቲ መንእሰይ ናብ ኤርትራ ክጥረዝ ይሓትት እኳ እንተሎ፣ ኣብ ወገን መንግስቲ ሽወደን ኤርትራን ዛጊት ውዱእ መልሲ እውን ካብ ክልቲኡ ወገን ኣይተዋህበን። ክፍሊ ፍትሕን ሕግን ሃገረ ሽወደን፣ እቲ ገበነኛ ናብ ሃገሩ ተሰጊሩሉ ዝእሰረሉ መንገዲ ንምንዳይ ምስ ወከልቲ መንግስቲ ኤርትራ ዝርርብ ጀሚሩ ከም ዘሎ ኸኣ ብሪት ባርተን ዝተባህለ ማዕከን ዜና ሓቢሩ። እንተኾነ ግን መንግስቲ ኤርትራ ነዚ ብቕትለት ክልተ ሰላማውያን ሰባት ንሕልፈት ዝተፈርደ ማእሰርቱ ኣብ ኤርትራ ንክቕጽል ክቕበሎ ድዩ ከይክቕበሎ ወይ ክነጽጎ ዝተፈልጠ የለን። ሱዳን። ኣብ ሱዳን ዝተሰነዐ ቪዛ ክሸይጥ ዝጸንሐ ዝተጠርጠረ ኤርትራዊ ኣብ ካርቱም ከም ዝተኣስረ ኣልኒል ዝተባህለ መዓልታዊ ጋዜጣ ናይ ሃገር ሱዳን ሓቢሩ። ኣብ ጀብራ ከተማ ካርቱም ጀብራ ዝተባህለ ቦታ ከባቢ ዝነብር ዝነበረ ኣብ ሓደ መንበሪ ገዛ ዝተታሕዘ ኤርትራዊ ስሙን ሙሉእ መንነቱን ከይተሓበረ እንከሎ፣ ፖሊስ ሱዳን ነቲ ጥርጡር ብምሓዝ ናብ ገዛ ብምእታው ዓሰርተታት ናይ ኤርትራ ፓስፖርት፣ 17 ዝተሰነደ ድሉው ናይ ኤርትራ ቪዛ፣ 15 ናይ ዘይተወደአ ቪዛታት ከም ዝጸንሐ እቲ ማዕከን ዜና ብኣሳእል ኣሰንያ ኣብ ዘቕረበቶ ዜና ኣፍሊጣ። ብዘይካዚ ኣብቲ መንበሪ እቲ ገዛ ዝተራቐቐ ናይ ዶኩሜንት መሰንዒ ማሽን፣ ዝተፈላለዩ ማሕተም ናይ ወጻኢ ባጤራታትን ወዘተ ከም ዝርከቡ ኸኣ ሱዳን ሓቢሮም። ኤርትራ። ምልካዊ ስርዓት ኢሳያስ ኣካያዲት ስራሕ ዞባ ደቡብ ዝነበረት ፋና ተስፋማርያም ከም ዝኣሰራ፣ በዓል ቤታ እውን ከም ዝሰዓባ ምንጭታት ሓቢሮም። ምልካዊ ስርዓት ኢሳያስ ኣካያዲት ዞባ ማእከል ከም ዝነበረት ምክትል ኣመሓዳሪ ዞባ ኮይና ተመዲባ ትሰርሕ ዝነበረት ፋና ተስፋማርያም ኣብ ዝሓለፈ ቅንያት ከም ዝተኣስረ ምንጭታት ሓቢሮም። ብመሰረት ሓበሬታ ኣብቲ ዞባ ከዓ ሓደ ኣብ ዞባታት ኣስመራ ቀጺላ ኣመሓዳሪት ከተማ ምልካዊ ስርዓት ኢሳያስ ኣካያዲት ስራሕ ዞባ ደቡብ ከም ማለት ምክትል ኣመሓዳሪ ዞባ ኮይና ተመዲባ ትሰርሕ ዝነበረት ፋና ተስፋማርያም ኣብ ዝሓለፈ ቅንያት ከም ዝኣሰራ ምንጭታት ይሕብሩ። ብመሰረት እቲ ሓበሬታ እታ ኣብ ሓደ ካብ ዞባታት ኣስመራ ቀጺላ ኣመሓዳሪት ከተማ ባጽዕ ዝነበረት፣ ሕጂ ኸዓ ከም ኣካያዲት ስራሕ ዞባ ደቡብ መንደፈራን የማነይቲ ኢድ ምልካዊ ስርዓት ኢሳያስ ኮይና ተገልግል ዝነበረት ፋና ተስፋማርያም፣ እቲ መጋበርያ ምልክን ዓመፅን ዝነበራ ስርዓት፣ ብፍላይ ድማ እትኣምኖ ዝነበረት ኢሳያስ ተገልቢጥዋ ኣብ ሓምሻይ መደበር ፖሊስ ኣስመራ ተሞቂሓ ከም ዘላ ይፍለጥ። እቲ ስርዓት ኣስዒቡ ኣብ ቤት ፍርዲ ዝዓዩ ዝነበሩ በዓል ቤታ እውን ኣሲርዎ ከም ዘሎ እቶም ምንጭታት ተወሳኺ ኣገንዚቦም። ብምኽንያት ማእሰርትታት ብዝምልከት ኢሳያስ ደቆም ንደገ ሰድዱ ኣባላት ላዕለዎት ሓለፍቲ መጽናዕቲ ይግበረሎም ኢሉ ድሕሪ ምእዛዙ፣ እቲ ሓደ ወዳ ኣብ ኤርትራ ዘውፅአት ፋና ከም ዝተኣስረት እቶም ምንጭታት ይሕብሩ። ከም በዓል የማነ ቻርሊ፣ ሚኒስተር ዜና፣ ጀነራል ፊሊጶስ ወልደ ዮሃንስ፣ ብሪጋዴር ሓድሽ ኤፍሬም ዝርከቦም ብዙሓት ሚኒስተራት ጀነራላትን ደቆም ኣብ ዝተፈላለዩ ሃገራት ልኢኾም ክነሶም መን ኢኹም ዝበሎም የለን። ግን እዚ ምኽንያት እዚ መሸፈኒ ንኢሳያስ ናይ ዝዓለሞ ካልእ ጠንቂ ምዃኑ ከዓ ተዓዘብቲ ይገልጹ። ገለ ወገናት ምስ ኣመሓዳሪ ዞባ ደቡብ ኤፍሬም ገብረ ክርስቶስ ምትህልላኽ ከም ዝጸንሓ፣ ብፍላይ ከዓ ኣብ ቀረባ እዋናት ዝተገብረ ህዝባዊ ኣኼባ ህዝቢ ንዘለኣለም እዋን ሕቶታት ኣትሪራ ዘይምምላሳ መማጣትንቲ መጣምቲ ኮይኑዋ ክኸውን ዝኽእል እውን ኣሚቶም። ብኻልእ ወገን ሓደ ካብ ቀንዲ ደገፍቲ ኢሳያስ ኮይኑ መን ከም ኢሳያስ ዝብል ዝነበረ ጀነራል ሜጀር ሃይለ ሳሙኤል ቻይና ሎሚ ኢሳያስ ዓርኩ ጠሊምዎ ንዕኡ ረሲዑ ንፊሊጶስ ሙሉእ ጀነራል ምስ ሃቦ ምስ ኢሳያስ ኣብ ምስሓብ ኣትዩ። ኣደስኪሉ ኣብ ገዝኡ ኮፍ ኣቢልዎ ከም ዘሎ ከዓ ይፍለጥ። እዚ ዝኣመነ ብሴፍ ዝኸሓደ ብሴፍ ዝብል ሓራዲ መትከል ኢሳያስ ሎሚ ካብቶም መጋድልቱን ገዳይም መራሕቲ ጉጅለ 15 ብሰንኪ ፖለቲካዊ ሕቶታቶም ብጃምላ ኣሲሩ እንከሎ፣ ከምኡ ድማ መተዓብይቶምን ወዲ ከብዲ ዓዶምን ተጋዳላይ ቢትወደድ ኣብርሃ ኣብ ቤት ማእሰርቲ ይሓቅቕ ከሎ፣ ብስቕታ ተሃላኽነትን መጋበርያ ዝኾኑ ፋናን ቻይናን ኢድ ሸናሒት ጨናሒት ኮይናቶም ነተግባሮም ኣርኪባቶም ምህላው፣ ነቶም መሳርሒ ዓመፅ ኮይኖም ንውልቃዊ መራሕቲ ዘገልግሉ ህዝቦም ዝጠለሙን ዝወፅዑን ሰበ ስልጣን ከዓ ዓቢ ትምህርቲ እዩ ብምዃኑ ህዝቢ ኤርትራን ተዓዛብን ብጣዕሚ ይገርሞ ኣሎ። ፍሉይ ልኡኽ ብሪጣንያ ኣብ ቀርኒ ኣፍሪቃን ኤርትራን በጺሑ። ኣብ መቐጸልታ ናይ እቲ ሃገራት ኤውሮጳ ብጉዳይ ዋሕዚ ስደተኛ ምዝራብ ወኪላተን ናብ ኤርትራ ዝልእኻ ዘለዋ ፍሉይ ልኡኽ ብሪጣንያ ካብ ዞባ ኣፍሪቃን ናይ ዞባ ኣፍሪቃ ዞና ቀርኒ ኣፍሪቃ ዝኾነ ኒኮላስ ኬይ ኣብ ኣስመራ ብምብጻሕ ዲፕሎማስያዊ ርክብ ከም ዝገበረ ምንጭታት ገሊጾም። ብፍሉይ ልኡኽ ብሪጣንያ ኣብዚ ሳልስቲ እዚ ኣብ ኣስመራ ዝጸንሓሉ ምስ ዝተፈላለዩ ሰበ ስልጣን መንግስቲ ምርኻብ፣ ኣበርክቶ ልምዓታዊ ሓገዛት ምግታእ፣ ዋሕዚ ስደተኛ መንእሰያት ናይ ስደትን ዝብል ነጥቢ ከም ዝተዛረበ ይፍለጥ። ብሪጣንያ ብብዝሒ ኣብዚ ዓመታዊ እዚ ዶብ ፈረንሳ እናሰገሩ ዕቑባ ዝሓቱ ትሕቲ ዕድመ ቆልዑት ዝርከብዎም ኤርትራውያን ስደተኛታት ብኻልእ ሃገራት ከም ዘተሓሳስብ ብተደጋጋሚ ክትገልጽ እያ ጸኒሓ። ብሪጣንያን ፈረንሳን ዋሕዚ ስደተኛ ንምግታእ ኣብ ዶባተን ሓጹር ከቑማ ተወሳኺ ናይ ጸጥታ ስጉምቲ ክወስዳ ድሕሪ ምጽንሐን ከዓ ናይ ዜጋታተን ብብዝሒ ናብ ስደት ዝውሕዙ ዘለዉ ኤርትራ ዝኣመሰላ ሃገራት ንምብጻሕ እውን ካልእ ኣማራጽታት ንምንዳይ ከም ዝኾነ ይፍለጥ። ዝሓለፈ ሰሙን ሚኒስተር ወጻኢ ጉዳይ ፈረንሳ ሓላፊ ክፍሊ ኣፍሪቃ ሬሚ ማሮሾ ዝመርሖ ልኡኽ ኣብ ኤርትራ ፈረንሳን መንግስቲ ፈረንሳን ኣብ ኤርትራ ተመሳሳሊ ምብጻሕ ከም ዝፈጸሙ ሬድዮ ኤሬና ኣቃሊሓ። ኣብ መደምደምታ ወርሒ ታሕሳስ ናይ 2016 ፍሉይ ልኡኽ ኢጣልያ ኣብ ዞባ ቀርኒ ኣፍሪቃ ኣምባሳደር ሉቺያኖ ፔሶቲ ኣብ ኤርትራ ተመሳሳሊ ምብጻሕ ፈጺሙ እዩ። ንእሽተይ ሃገር ውሑድ ብዝሒ ህዝቢ ዘለዋ ኤርትራ ንዓበይቲ ብዝሒ ህዝቢ ዘለወን ሃገራት በሊጻ ብስደት ግኑን ስም ሒዛ ዘላ ሃገራት ዓለም ከም ምዃነት ኤርትራ ኸዓ ይፍለጥ። ናይ መወዳእታ ዜናና፣ ሸውዓተ ካብቶም ብዕለት 6 የካቲት ናብ ቤት ጽሕፈት ፕሬዚደንት ኣቤቱታ ዘቕረቡ 56 ኣካለ ስንኩላን ውግእ ብ1 መጋቢት 2017 ብሓይልታት ጸጥታ ተኣሲሮም። ሸውዓተ ካብቶም ንስንኩላን ኲናት ዘናእስን ዝንዕቕን ተግባራት መንግስቲ ኤርትራ ኣቖጢዕዎም ብዕለት 6 የካቲት ናብ ቤት ጽሕፈት ፕሬዚደንት ኣቤቱታ ዝለኣኹ 56 ኣካላት ስንኩላን ብዕለት 1 መጋቢት 2017 ብሓይልታት ጸጥታ ናይ ህግደፍ ተኣሲሮም። እዞም ሸውዓተ ስንኩላት ምስ ካልኦት ብጾቶም ኮይኖም ብዛዕባ እቲ ኣብ ልዕሊኦም ዘጋጥሞም ዘሎ ኣድልዎን በደልን ዝሓዘ ኣቤቱታ ናብ ቤት ጽሕፈት ፕሬዚደንት፣ ማእከላይ ቤት ጽሕፈት ህግደፍ፣ ሚኒስተር ሰብኣዊ ድሕነት፣ ሚኒስተር ምክልኻል ዝለኣኹ ብምንባሮም ዝሓበሩ ምንጭታት ሬድዮ መድረኽ፣ እቶም ሓይልታት ጸጥታ ነቶም ሸውዓተ ንስኹም ኢኹም ቀንዲ ኣመንጨውቲ ናይዚ ምልዓል ብዝብል ክሲ እዩ ኣሲርዎም። እዞም ሸውዓተ ኣካለ ስንኩላን ኣብ ዝነበርዎ ቦታ ብሓይልታት ጸጥታ ድሕሪ ምውሳዶም ኣብ ከባቢ ቤት ገርጊስ ዝርከብ ሃገራዊ ድሕነት ዝመሓደር ቤት ማእሰርቲ ከም ዝተወስዱ ኸዓ ተፈሊጡ። እዞም ስንኩላት እዚኣቶም ኣብ ከባቢ ቤት ገርጊስ ዝርከብ ብሃገራዊ ድሕነት ተሪር ቤት ማእሰርቲ ክኸውን ከሎ ጥራሕ ዘይኮነ፣ ብዘይካ እቶም ዝተጠቕሱ ኣካላት መንግስቲ ግንባርን ናብ ብጾቶም ዝነበሩ መራሕቲ ክፍለ ሰራዊትን ገለ ሓለፍቲ ብብዝሒ ቅዳሕ ናይቲ ንፕሬዚደንት ዝሃብዎ ጥርዓን ከም ዘቕረቡ ንሰራዊት ምልዓል ጌርኩም ብምባል ተኸሲሶም ከም ዘለዉ ይፍለጥ። እዞም ነዚ ናይ ስንኩላን ምልዓል ብተኸታተሉ ዘለዉ ኣባላት ጸጥታ ኣብ ከባቢ ፊያት እትርከብ ናይ ስቴሽን ትካል እውን ብምክትታል ገብራ ከም ዝቐነዩ ዝሓበሩ ምንጭታት ሬድዮ መድረኽ፣ ከምቲ ውጽኢቱ ሓንቲ ሳምራዊት ገብራይ ዝተባህለት ዜጋ ተሓባበሪት ናይቲ ምንቅስቓስ ኢኺ ብዝብል ብዘይ ፍቓድ ፖለቲካ ትሕዝቶ ዘሎ ዘተባብዕ ጽሑፋት ፎቶኮፒ ጌርኪ ኣባዚሕኺ ዝብል ክሲ ኣብ ሓምሻይ መደበር ፖሊስ ተኣሲራ ከም ዘላ ምንጭታት መድረኽ ይብሉ። ብዘይካ እዞም ዝተኣስሩ ሸውዓተ ኣካለ ስንኩላን፣ ሰለስተ ካልኦት ኣካለ ስንኩላን እውን ኣብ ከባቢ ቤት ትምህርቲ ባርካ እትርከብ እንዳ ኢንተርነት ተገፊፎም ከም ተወስዱ፣ ሞባይሎም ድማ ድሕሪ ምፍታሽ ሽዑ ሽዑ ከም ዝተለቁ ምስ ተፈሊጡ። እቶም ኣካለ ስንኩላን ብሓይልታት ጸጥታ ሃገራዊ ድሕነት ምክትታል ዝግበረሎም ኮይኖም ናብ እንዳ ኢንተርነት ካፌ ሓበሬታ ተቀባብሉ ኣለኹም ብዝብል ጥርጣሬ ከም ዝተኣስሩ እቶም ምንጭታት ይሕብሩ። ክቡራን ተኸታተልቲ መደብና፣ እቲ እከይ ተግባራት ናይዚ ግናይ ስርዓት ገና እቶም ነቲ ሃገር ውሒሶም ህይወቶም ዝኸፈሉ ኣብ ከምዚ ግናይ ዝኾነ መሪር ቤት ማእሰርቲ የካይዶም የንብሮም ከም ዘሎ ኸዓ ይፍለጥ። ስለዚ ናይ ሎሚ ዜናና ክቡራን ተኸታተልቲ መደብና ኣብዚ ዛዚምና ኣለና። ካብዚ ዝቕጽል ሓንቲ ኣገዳሲት ዜማ ከቕርበልኩም፣ እሳ ኸዓ ንሕና ከም ኤርትራውያን ፈተውቲ ስድራናን ኣሕዋትናን ከም ምዃንና ስድራ ቤት ምሕዝነት ኣብ ኤርትራ ኸዓ ዓቢ ትርጉም ስለ ዘሎ፣ እዛ ሕጂ ምሕረተ ኣብ ገብረዝጊ እተባህለ ኣገዳሲት ዜማ እስኪ ንስማዕ። ሰበይ ናተይ እሙን ዓርከይ ትነብር ኣብ ዓዲ፣ ኣንታ ጽኑዕ ዋልታይ ዘይንቕነቕ ቀሪ፣ መሬት ወገጊሉ ክሳብ እቲ ዝመሲ፣ ይዕበይን ኣስናብራ ከተሳሲ፣ ካብ ስድራይ ሰሚዐ ቤትና ከም ተማሲ። በቲ እርጋን በቲ ሕሱም ናብራ ተቐጺዖም፣ በቲ ምፍልላይ በቲ ምናፍቖት ሳጽዮም ተበሊዖም፣ በቲ ብሓሳባት ባዶ ኮይኑ መኺኑ ተስፍኦም፣ በቲ ምስትምሳል በቲ ተስፋ ስኢኖም ዝረድኦም፣ ምስ ረኣኻ ቀዲምካ ተግባር ኣድሪጋ ሒዝካዮ ኣብ ሕልና ምንባር። እሙን ዓርከይ፣ እሙን ዓርከይ። እሙን ዓርከይ ተፈቃሪ ጸገም ቤትና ከም ዓንዲ ጸዋሪ ብልቢ ነቢበካ ኣብ ርሱን ስክፍታ መዝሓሊ ኾይንካና ዘሪእካልና ሩፍታ። ሰበይ ናተይ እሙን ዓርከይ ትነብር ኣብ ዓዲ ኣንታ ጽኑዕ ዋልትኣይ ዘይንቕነቕ ቀርኒ መሬት ወገጊሉ ክሳብ እቲ ዝመሲ ይዕበይ ይንኣስ ናብራ ከተሳሲ ካብ ስድራይ ሰሚዐ ቤትና ከም ተማሲ። በቲ እርጋን በቲ ሕሱም ናብራ ተቐጺዖም፣ በቲ ምፍልላይ በቲ ምናፍቖት ሳጽዮም ተበሊዖም፣ በቲ ብሓሳባት ባዶ ኮይኑ መኺኑ ተስፋኦም፣ በቲ ምስትምሳል በቲ ተስፋ ስኢኖም ዝረድኦም። ምስ ረኣኻ ቀዲምካ ተግባር ኣትሪካ ሒዝካዮ ኣብ ሕልና ምንባር። እሙን ዓርከይ፣ እሙን ዓርከይ። እሙን ዓርከይ። ክቡራን ተኸታተልቲ መደብና፣ እዚ ሓውና ደራፋይ ዝብሎ ዘሎ ብባህሊ ናይ ኤርትራ ምሕዝነት ዕርክነት ዓቢ እዩ። ዓርኩ ንስድራ ቤቱ ስለ ዝጥውሮም እዩ። እቲ ለባም ባህሊ ናይ ኤርትራ እዩ ዝምህረና ዘሎ። ሕጂ እታ ዝደርፊ ከነቋርጻ ኢና፣ ምኽንያቱ ናይ ዓረብ መደብና እውን ስለ ንዕምጽ ዘለና። ሕጂ እታ ዝበልናኩም እታ እንኮ መዋጽኢ እንታይ ኮን እያ ንዝብል ሰልፊ ዲሞክራሲ ህዝቢ ኤርትራ ርእሰ ኣንቀጽ እስኪ ንስማዕ። እታ እንኮ መዋጽኦ ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ብሓፈሻ ህልው ፖለቲካዊ ኩነታት ሃገርና፣ ብፍላይ ከኣ ሃለዋት ደንበ ተቃውሞና ዘየሐጉስ ኮይኑ ብብዙሕ መልክዓት ዝግለጽ እዩ። ካባና ንምጅማር ናብ ደንበ ተቃውሞና ክነድህብ እንከለና፣ ካብቲ ብዙሕ ሓደን ቀንዲ ጸገምና ኣብቲ ብሓባር እንኣምነሉን እንዕውቶን መትከላት ብሓባር ክንሰርሕ ዘይምኽኣልና እዩ። እዚ እቲ ቀንዲ ኣብ ዕንክሊል ዘንብረና ዘሎ ጠንቂ ኮይኑ፣ ካልኦት ጸገማት እውን የብልናን ማለት ኣይኮነን። እንተኾነ፣ እዚ ዓቢ ጸገም እንተተወጊዱ፣ እቲ ዝተረፈ ንኡስ ጸገማትን ፍልልያትን ብሳላ ምፍታሕ እቲ ዓቢ ጸገም ክፍታሕ ወይ ድማ ካብ ኣፈታትሓ እቲ ዓቢን ቀንድን ጸገም ተመክሮና ክንፈትሖ ግዜ ዝህብን እዩ። እቲ ዘገርም ምናልባት እውን ኣባና ፍሉይ ተመክሮ ክበሃል ዝኽእል ጸገምናን ጠንቁ እንታይ ምዃኑ ንፈልጥ፣ መፍትሒኡ ኸኣ ብሓባር ምስራሕ ምዃኑ እንዳተቐበልና ኣብ ትግባሪኡ ክንበቅዕ ዘይምኽኣልና እዩ። ኩልና ከም እንርድኦ ናይ ሓደ ጸገም መበቆል ምፍላጥ ኣብ ምፍትሑ ሓደ ስጉምቲ ንቕድሚት እዩ። መፍትሒኡ እንታይ ከም ዝኸውን ብሓባር ምርድዳእ ድማ ዝያዳ ንቕድሚት ምስጓም እዩ። እቲ ዝተርፍ ናይ ተግባር ስጉምቲ ቀሊል ኮይኑ ትብዓትን ዝኣመንካሉ ውፉይ ምዃን ጥራሕ ዝሓትት እዩ። እዚ ክበሃል እንከሎ፣ ነቲ መራሕቲ ውድባት ኤርትራ ኣብ 2013 ተራኺቦም ዝሃሰስዎ ዝርዝር ጸገማትን ነቲ ፖለቲካዊ ውድባትና ኣብ ዕላዊ መድረኻት ንምቅርራብ ውድባት ብዝምልከት ዘውፅኦ መግለጺታት ኣብ ግምት ብምእታውን እውን እዩ። ብዙሓት ወገናት ካብ ዝኣምንዎ ነዚ ሓቢርካ ኣንጻር ህግደፍ ናይ ምስላፍ እንኮ መዋፅኦ ርዒምና ክንሰርሓሉ ዘይምኽኣልና ምኽንያታት ካብ ጸቢብ ክሊ ሰልፊ፣ ውድብ፣ ማሕበር፣ ተመሳሳሊ ውድባት ወፂእኻ ብዛዕባ ሰፊሕ ጉዳይ ህዝብን ሃገርን ክትሓትት፣ ክትሓስብን ክትሻቐልን ዘይምብቃዕና፣ ከምኡ ኸዓ ንናይ ጽባሕ ኣጀንዳ ቅድሚ ናይ ሎሚ ዕማም ናይ ምስራዕ ስስዐ ካብቶም ዝጥቀሱ ንህልው ኩነታት እውን ዘንጸባርቁን እዮም። እዚ ነቲ ህበይ ኢላቶ ዝበሃል ኣብ መቐመጫይ ዘሎ እሾኽ ደኣ ይውፃለይ እምበር፣ እቲ ዝተረፈስ ባዕለይ ኮፍ ኢለ የውፅኦ በለት። ዝበሃል እኳ ነስተብህለሉ ዘለና ኣይመስለናን። ግዜ ዘይህብን ንዓለም ዘጨነቐ ዘሎን ጉዳይ ኤርትራ ካልኣይ ደረጃ ኣትሒዝካ ንኣሽቱ ውዳቤታትን ንምጽብባቕ ቀዳምነት ምሃብ ነዚ ዝተጠቕሰ ብስም እንስሳ ናብ ሰባት ዘቕንዐ ምስላ ክንምልስ ዘገደና። እዚ ማለት ግና እቲ መዋጽኦ እዩ እንብሎ ዘለና ምህናጽ ሓባራዊ መድረኽ ዘተኣማምን መዋጽኦ ንክኸውን ኣብተን ዝሓበራ ሓይልታት ዝዕመም ዋኒን ከም ዘሎ ምዝንጋዕ ኣይኮነን። ካብ ዘለናዮ ዕጹው ሳንዱቕ ክንወጽእ ክንነቅል እንከለና ግና ከነስተብህለሎም ካብ ዘለና ጉዳያት ብሓደ ኩርናዕ ሓደ ሓሳብ ክቐርብ እንከሎ ቀንዲ ኣድህቦና ናብቲ ዝበሃል እምበር ናብቲ በሃሊ እምብዛ ከነድህብ ኣይግብኣናን። ብዘይካዚ ኣብ ህልው ኮይንና ንቕድሚት ምቑማት እምበር ንድሕሪት ተመሊስና እምብዛ ናይ ምጽብጻብ ከነድህብ ሓጋዚ ኣይኮነን። ንኣብነት ሓደ ኣካል ካብቲ ቅድም ክቐርቦ ዝጸንሐ ሓድሽን ዝያዳ ሃናጽን ለውጢ ዝእምትን ሓሳብ ሒዙ ክቐርብ እንከሎ ኣብ ክንዲ ነቲ ቀድምዶ ከምዚ ይብል ኣይነበረን ዝብል ሓረግ እነኮማስዕ፣ እንቋዕ እባ ምስዚ ናይ ለውጢ ሓሳብ መጸ ኢልና ከነእንግዶን ንሕጽረታቱ ብዘይካሳሕ ኣገባብ ከነትሕዞን እቲ ዝሓሸ እዩ። ኣብዚ ሓደ ነቲ ሓደ ዝጥቀወሉ ዘይኮነ ኣብ ቅድሚ ኩልና ተገቲሩ ዘሎ እዋናዊ ሓላፍነት እውን እዩ። ከምቲ ዝተገልጸ ኣበየኖት ነጥብታት ኣትኪልና ብሓባር እንተሰሪሕና ኢና ነቲ ጸድፍን ቀላይን ኮይኑና ዘሎ ቀዳማይ ምዕራፍ ክንሰግሮን እንኽእል ዝብል ሕቶ ክንምልስ እንከለና፣ ምዕቋብ ልዕላዊ ግዝኣተ ኤርትራ፣ ምውዳቕ ዲክታተራዊ ስርዓት ህግደፍን ናይ ጭቆና መሓውራቱን ድሕሪ ምውዳቕ ስርዓት ህግደፍ ዘብዝሓ ሰልፍታት ስርዓተ ዝሰረቱ ህዝባዊ ዲሞክራሲያዊ ስርዓት ምቋምን ግዝኣት ሕጊ ዲሞክራሲያዊ መሰላት መላእ ሓርነታትን ህዝቢ ምቕባል ዝብሉ ኣብቲ ቅድሚ ሕጂ ተፈቲኑ ገና ዘይተዓወተ ብሓባር ናይ ምስራሕ ፈተናታትና ኮነ ኣብ ነናህና ንሕቶ ሓድነት ዝምልሱ ሰነዳት ሰፊሮም ዝርከቡ እዮም። እዚ ክበሃል እንከሎ ናይ ነፍሲ ወከፍ ውድባት ሰልፍታትን ናይ ቃልሲ መዕርፎ እቲ ዝተጠቕሰ ነጥብታት ኣይኮነን። ኣብዞም ኣቐዲሞም ዝተጠቕሱ ብዘትከለ ናይ ሓባር ቃልሲ ኣቢልና ኣብ ሓድሽ ምዕራፍ ብናጽነት ዘሳትፉ መድረኽ ምስ ኣተና ብናይ ህዝቢ ተሳትፎ ሕገ መንግስታዊ ኣላይነትን ናይ መወዳእታ መልክዕ ነትሕዞም ፍልልያት ኣለዉና። በዚ ኣገባብ ዝፍጠር ናይ ሓባር መድረኽ ነቲ ዝያዳ ምስ እንቀራርቦምን ወገናት ዝያዳ ዕምቆት ዘለዎ ምቅርራብ ምፍጣርን ዝጻባእ ኣይኮነን። እንተኾነ እዚ ዝያዳ ኣብቲ ናይ ጽባሕ ምዕራፍ ዘጉልሕ ንኡስ ምቅርራባት ነቲ ንኹሉ ኣብዘን ዝተጠቕሳ ነጥብታት ዝርዕም ንናይ ሎሚ ህጹጽ መድረኽን ብዘይጎድአን ናይ መደባት ምድብላቕ ብዘይፈጠርን ኣገባብ ክተሓዝ ናይ ግድን እዩ። ኣብዚ እዋንዚ ነዚ እንኮ መዋጽኦ እሞ ኸኣ ብቕልጡፍ ክትግበር እንተዘይክኢልና ሳዕቤኑ ኣብቲ ውሱን ደንበ ተቓውሞና ጥራሕ ዝተርፍ ኣይኮነን። ብዓቢኡ ንመላእ ኩነታት ኤርትራ እዩ ዓይኒ መፍተሉ ዘጥፍእ። ፖለቲካዊ ውድባትን ሰልፍታትን ንስመንን ዝመጥንን ሓላፍነተን እንተዘይፈጺመን ናይ ሓድነት ማእከላይ ስሕበት ተዘይኮይነን ከምዚ ንዕዘቦ ዘለና ክውንነት ኤርትራ ዘይምጥን ዘይቅዱስ ውዳቤታት ክቕልቀልን ህዝብናን ንሕናን መፍቶ ህግደፍ ክንከውንን ባህርያዊ እዩ። ካብዚ ኩሉ መዘዝን ተሓታትነት ንምድሓን ከኣ ብሓባር ኣብዛ ኣቲናያ ዘለና ዕንክሊል ክንወጽእ ምብቃዕ ጥራሕ እውን እዩ። እሙን ዓርከይ ተፈቃሪ ጸገም ቤትና ከም ዓንዲ ጸዋሪ ብልቢ ነቢበካ ኣብ ርሱን ስክፍታ መዝሓሊ ኮይንካና ዘሪእካልና ሮፍታ። እለይ ለይ። ድሙቕ ብርሃን ኢኻ ኣብቲ ድቕድቕ ጸላም፣ ንፋስ ዘይጸልዎ፣ ንፋስ ምጥልላም፣ ንፋስ ዘይጸልዎ፣ ንፋስ ምጥልላም። ዝሓበት ዝሓበይ ዘይጽንቅቕ ዓቕሉ፣ እሙን ኢኻ ዓርከይ ዓለም ምስክሩ፣ እሙን ኢኻ ዓርከይ ዓለም ምስክሩ። ክቡራን ተኸታተልቲ መደብና እምበኣረይ፣ እዚ ዘንበብናዮ ኣርእስቲ ሰሚዕናዮ ኣለና። እዚ እሙን ዓርከይ ከኣኒ እሙናት ምዃን፣ ኣብ ኣተሓሳስባና ከኣ ነጻ ምዃን ኣገዳሲ እዩ ብምባል ናይ ሎሚ ናይ ትግርኛ መደብና ኣብዚ ዛዚምና ኣለና። ካብዚ ምቕጻል ባጋ ምስ ናይ ዓረብ መደብና ክንገድፈኩም ኢና። ናይ ምስጋናይ ቋንቋ ሃብታም ኢኻ ዓርከይ ብኣለም። المستمعون الكرام، السلام عليكم ورحمة الله. أنتم مع إذاعة صوت الحرية. إذاعة صوت الحرية، بث إذاعي يأتيكم يوم السبت من كل أسبوع في الأوقات من الساعة 1 حتى 2 بتوقيت السويد. إذاعة صوت الحرية لأحدث الأخبار وتفاصيله وأجمل الأغاني الإريترية البناءة والهادفة. يمكنكم متابعة برامجنا على اليوتيوب وعلى الفيسبوك أو على الFM 88.2. المستمعين الكرام، السيدات والسادة، أما الآن أنتقل بحضراتكم إلى نشرة الأخبار المعدة لهذا اليوم. في إريتريا، حملات التجنيد الإجباري تشمل القصر. أفاد قادمون من إريتريا إن حملات تجنيد الخدمة الوطنية الإلزامية شملت الأبناء والأحفاد القصر، مما حرم الطاعنين في السن من أحفادهم الذين كانوا يقومون بخدمتهم بدلا من أبنائهم المجندين. وتضيف المصادر أن الأحفاد القصر العاملين بالزراعة والرعي تعرضوا لحملات تجنيد، مما أدخل ذويهم في أزمات إضافية على ما هم فيه من معاناة. من جهة أخرى، أثار قرار نزع ملكية الأراضي الزراعية من كبار السن بحجة عدم قدرتهم على العمل بها، أثار موجة من الامتعاض العارم في جميع أنحاء البلاد. كذلك أوردت مصادر عليمة بالشأن الإريتري أن أية وثيقة أو شهادة بخلاف الوثائق المختصة بالجنود النظاميين أو المجندين إجباريا لم تعد تؤهل صاحبها للتمتع بحق العمل أو الاستثمار في أي حقل من الحقول. مسؤولو الهجدف يعملون على تصفية التجارة والاستثمار. أفاد مصادر من إريتريا أن ما تم منحهم رخصا تجارية أصبحوا ضحايا المكوس والضرائب المضاعفة. فعند قيام التجار باستيراد مواد أساسية من دول الجوار كالسودان وإثيوبيا يدفعون ضريبة لسلطات مدن الحدود مثل تسني ويمنحون إيصال دفع بقيمة الضريبة. لكن ذلك الإيصال لا يعفيهم عن ضريبة أخرى عند التقدم إلى وسط البلاد، فيضطرون للدفع أيضا، ومن يعترض أو لا يستطيع الدفع يتم احتجاز أو مصادرة بضاعته. وأضافت المصادر أن المسؤولين المكلفين بجمع تلك الضرائب بدورهم يفرضون إتاوات وعقوبات شخصية إضافية على التجار، غالبا ما تنتهي إلى دفع تلك الإتاوات أو السجن أو الاختفاء القسري. في 24 من فبراير الماضي، بحضور الأخ منجستاب أسمروم رئيس الحزب، عقد عبر البالتوك اجتماعا عاما حول قضايا الشباب دعا إليه فرع حزب الشعب الديمقراطي الإريتري بأوروبا، ناقش فيه الرئيس قضايا الشعب بعمق وتوسع. في خطابه المسهب شرح الرئيس المعني العلمي لهذه الفئة وقارن بين ماضي وحاضر الشباب الإريتري قبل وبعد التحرير، وأوضح أن الشباب الذي حرر البلاد بالأمس لم يجد الحياة المستقرة مما اضطره لمغادرة البلاد أفواجا وجماعات، ثم شرح الأسباب التي أدت إلى تقاعس الشباب عن المشاركة في النضال من أجل الديمقراطية على الرغم من اتفاقهم على اعتبار الدكتاتور إسياس أفورقي سر البلاء الذي وقع بهم وبعامة الشعب الإريتري. ولخطورة هذا التقاعس على مصيرة النضال والبناء، أوضح الرئيس أن الحزب لن يألو جهدا في استرداد العافية لدور الشباب وإسهامه المتميز. الأخ مدهاني هبتزجي مسؤول دائرة الشباب بالحزب خاطب الاجتماع قائلا إنه يشيد بجهد فرع الحزب أوروبا في تنظيم هذا الاجتماع بدون تحيز حزبي في توجيه الدعوة للشباب، الأمر الذي يؤكد أن القضايا الوطنية العامة مثل قضايا الشباب لا تعرف التمييز على أسس سياسية أو تنظيمية. وضع حاكم الإقليم الجنوبي رهن الاعتقال في أسمرة. اعتقلت السلطات الأمنية في إريتريا الحاكم الإقليم الجنوبي السيدة فانا تسفى ماريام، وأودعوها في سجن أسمرة المعروف بالنقطة الخامسة. وتعزو مصادر إريتريا سبب الاعتقال إلى اتهام الجهات العليا في النظام الحاكم الإقليم بالعجز عن ضبط الأوضاع المتوترة الرافضة لسياسات النظام في الإقليم الجنوبي حسب التقسيم الإداري للمحافظات الإريترية التي قررها نظام الجبهة الشعبية الدكتاتوري. وأفادت تلك المصادر أن سكان الإقليم رفضوا الامتثال لقرارات سلطات الجبهة الشعبية القاضية بتسليم أبنائهم للتجنيد، وكذلك امتنعوا عن تسليم محاصيلهم الزراعية للمؤسسات النظام مقابل أسعار زهيدة. وكان المزارعون في إقليم سراي وأكلو جزاي اضطروا إلى إتلاف محاصيلهم الزراعية بدلا من أن تستولي عليه عنوة المؤسسات الاحتكارية التابعة للنظام. وكرد فعل هستيري على موقف المواطنين، قامت سلطات الجبهة الشعبية بحملة اعتقالات واسعة، والتي كان آخرها الاعتقال الجماعي لسكان قرية عدودركي في إقليم سراي. جدير بالإشارة أن فانا تسفى ماريام عينت كحاكم لإقليم الجنوبي خلفا لمصطفى نور حسين الذي تم اعتقاله في 24 يناير 2013 ضمن حملة الاعتقالات التي شهدتها إريتريا على خلفية علمية فورتو في 21 يناير من نفس العام، والتي قامت بها وحدات من الجيش بقيادة الشهيد سعيد علي حجاي، وكانت فانا تشغل قبل ذلك منصب مدير مدينة مصوع. إثيوبيا تحبط هجوما على سد النهضة. أكدت إثيوبيا يوم الأربعاء إن قواتها أفشلت هجوما مسلحا كان يستهدف سد النهضة شمال غرب البلاد. وتحدثت مصادر عن وقوف جماعة معارضة تتهم إريتريا بإيوائها وراء هذه العملية. وقال وزير الدولة الإثيوبي في مكتب الاتصال لحماية تمكنت من إفشال المحاولة. وأوضح أن القوات المسلحة تمكنت من قتل 13 عنصرا من إحدى الفصائل المعارضة التخريبية كما وصف، واعتقلت سبعة آخرين كانوا المحظورة التي حاولت تنفيذ المحاولة. نواب في الاتحاد الأوروبي يطالبون بإعادة النظر في الاتفاق مع الخرطوم بشأن الهجرة الغير شرعية. ندد عدد من النواب في البرلمان الأوروبي بعمليات الترحيل الإجباري والجلد والغرامات التي يتعرض إليها إريتريين وصوماليين وإثيوبيين والمحتجزين في مدينة أم درمان السودانية. وطالب النواب بإعادة النظر في التعاون مع حكومة البشير بشأن مكافحة الهجرة غير الشرعية. وقد أبدت باربرا نائبة رئيس اللجنة المسقرة في البرلمان الأوروبي عن أسفها للمعاملة القاسية التي يتعرض إليها المهاجرين من منطقة شرق إفريقيا. وحسب صحيفة الغارديان البريطانية أن هؤلاء تحتجزهم السلطات السودانية منذ 8 يناير الماضي، وتعرضوا لأساليب وحشية ومعاملة قاسية كالضرب بالسياط والغرامات والترحيل القسري لبلدانهم التي فروا منها نتيجة سوء الأوضاع الأمنية والإنسانية. وقد أكد موظف في مجال حقوق الإنسان يعمل في السودان فضل عدم ذكر اسمه بمعاملة اللاجئين من قبل النظام السوداني قد زادت في الوقت الذي زاد فيه التعاون بين الخرطوم والاتحاد الأوروبي. هذا ويتلقى السودان معونات مالية كبيرة من الاتحاد الأوروبي لإيقاف الهجرة الغير شرعية والتي تتخذ من السودان معبرا لها فرارا من القمع اليومي والقبضة الأمنية في تلك البلدان، وخاصة إريتريا التي تأتي في المرتبة الثانية بعد اللجوء السوري. مصر تضع إريتريا في مواجهة إثيوبيا. توجه وفد مصري رفيع المستوى ضمن عددا من المسؤولين في الوزارات والهيئات المصرية المختلفة إلى إريتريا الاثنين، حيث التقى الرئيس الإريتري إسياس أفورقي. وجاءت الزيارة بعد أيام قليلة من زيارة قام بها الرئيس الإريتري لمصر، فيما تكتسب أهمية كون إريتريا تمثل محورا مهما لمصر في أزمة سد النهضة، خصوصا وإنها تملك رصيدا قويا من الخبرة العسكرية والسياسية لطول تعاملها مع إثيوبيا. وقال الدكتور علاء الظواهري عضو اللجنة الثلاثية لسد النهضة إن التعمق داخل الدول الإفريقية يعطي مصر أولوية في كسب الجولات الإفريقية، إضافة إلى أنها ستجد دعما كبيرا في كل الخطوات التي تخطوها في القضية مستقبلا إذا أصرت إثيوبيا على تجاهل مطالب مصر. اختطاف 15 شابا، حملة تجنيد النساء، إغلاق مدرسة عربية. داهمت ليلا قوة عسكرية مدججة بالسلاح قرية تكومبيا وعدرار بتاريخ 15 من فبراير الماضي، فاعتقلت 14 شابا وساقتهم إلى المجهول. وتحدث مصدر موثوق لوكالة الأخبار للأنباء أن سكان القرية في حالة من الرعب خوفا على أبنائهم، إذ لم يعرف مصير المعتقلين، ولأن الأسلوب الاعتقالي يبعث القلق كون المداهمة تتم في جنح النظام، وهو أمر ينبئ أن الاستهداف حاقد اتجه لأفراد مخصوصين بمبررات وتهم جاهزة لا تعززها أدلة ومضبوطات، وإنما يدفعها الحقد والكيد الجائر. حذرت الأمم المتحدة من أن عددا كبيرا من الأطفال ما زالوا يخاطرون بحياتهم من أجل أن يقوموا بالرحلة من ليبيا إلى إيطاليا. ورد في تقرير لوكالة الأمم المتحدة للطفولة يونيسيف أن 26,000 طفل معظمهم غير مصحوبين بذويهم عبروا البحر المتوسط العام الماضي. وتقول الوكالة إن مراكز الاحتجاز في ليبيا تعاني من شح في الطعام والمياه الصالحة للشرب والأدوية. ونبه التقرير إلى أن العديد من الأطفال يتعرضون للعنف والانتهاك الجنسي من قبل المهربين، لكنهم لا يتحدثون عن ما يتعرضون له خوفا من الاعتقال أو الترحيل. مقالنا لهذا اليوم المستمعين الكرام هي ذكرى الأخ المصور السوري أحمد أبو سعدة يتذكر مع قائد جيش التحرير محمد أحمد عبده القسم الأول. يروي المصور أحمد أبو سعدة يقول: 3 صباحا وصلنا إلى مدينة كسلا. طرق مرافقي باب أحد البيوت الذي يشبه باب بيتنا العربي في دمشق، وعندما فتح الباب بدأ النور من الداخل يتجه نحونا، ومع النور اقترب وجه شاب أسمر. لا زلت أذكر صوته ونبرته الطيبة التي تبعث فيك نشوة الأخوة العميقة. فرد قائلا: أهلا بالأخ أحمد. وتعرفت على ملامحه من خلال الفانوس الذي يحمله، وتعانقنا على الطريقة السودانية التي هي نفسها الطريقة الإريترية، وزاد ترحيبه بي، وحاولت أن أعتذر وقلت مازحا: ألا يزعجكم هذا الضيف الثقيل القادم إليكم في مثل هذه الساعة قبل بزوغ الفجر؟ سألني صاحب الفانوس: السحور جاهز، ألا تريد أن تأكل؟ قلت: لا، لا أريد شيئا سوى النوم. وهكذا كان، فقد نمت بعد أطول يوم هو بداية رحلتي إلى إريتريا، ولم أشعر إلا بيد تهزني بلطف بالغ: هيا، لقد أصبح الوقت ظهرا. كان صوت الأخ محمد عمر، وتظاهرت بالابتسام، لكنني في الحقيقة كنت أشعر بالتعب ووجع الرأس، لكن الذي أنعشني ودب في قلبي الحرارة وزال عني التعب هو الوجه البشوش المرحب بي. أهلا، أهلا بالأخ أحمد، يا مرحبا. إنه صوت صاحب الفانوس نفسه، وعرفني الأخ محمد عمر عليه حين قدمه لي قائلا: الأخ محمد أحمد عبده قائد جيش التحرير الإرتري. دهشت، قائد الجيش؟ هكذا وبكل بساطة؟ أزفت ساعة المغادرة، وقام أصدقائي الذين رافقوني بوداعي. حزنت لفراقهم، لكنهم قالوا لي إن مهمتهم قد انتهت هنا. وعندما كان الآخرون يقومون بوداعي، كنت أسمعهم يقولون: نتمنى أن ترجع بالسلامة. وتساءلت بيني وبين نفسي: لما هذا الحديث عن السلامة؟ يا ترى إلى أين أنا ذاهب؟ وبدأت الوسواس تشتعل في رأسي وأنا أتظاهر بالابتسامة، وكنت أرد التحية بأحسن منها، لكنني كنت مصمما على أن لا أتراجع حين سمعت صوتا يناديني: تفضل يا أحمد، تفضل، السيارة جاهزة. كان المناضل محمد أحمد عبده هو من يناديني، وخرجت من الباب لأجد واحدة من سيارات الشحن، أو كما يطلقون عليها اللوري، وهي مخصصة لنقل الناس وأحيانا الحيوانات، وفي كثير من الأحيان الناس والحيوانات معا. وعلمت فيما بعد أن اللوري هو أكثر وسائل المواصلات شيوعا في السودان وفي أفريقيا بشكل عام. على بركة الله سرنا، حيث لم تنقطع التمنيات لنا بالسلامة، وتذكرت دمشق. آه، أين أنت يا دمشق؟ كنت أفكر بأهلي بعيدا هناك، بينما السيارة لا تكاد تخرج من حفرة حتى تغوص في حفرة أخرى. وخلال 4 ساعات متواصلة تخللتها فترات توقف في الطريق من أجل وضع الألواح الحديد تحت عجلات السيارة القائسة في الرمال تارة، ومن أجل تسهيل الطريق تارة أخرى. كان أزيز محرك السيارة يزداد كلما اجتزنا مرحلة من الطريق. عندما توقفت السيارة فجأة، تقدم مني شاب وقال لي بأدب: جيم: تفضل، لقد وصلنا. وتساءلت بيني وبين نفسي: إلى أين وصلنا يا ترى؟ فقد كان كل شيء في غاية الظلمة، ولكنني تفضلت ويدي مشبوكة بين قائد الجيش محمد أحمد عبده، ونزلت من اللوري على ضوء المصباح، وكان سلام وعناق مع مضيفنا الشيخ علي شيخ قرية الحفرة وزعيمها. والحفرة قرية تقع على الحدود السودانية الإريترية، ومن خلال الضوء الخافت تفرست في ملامح الشيخ وجه مشرب بالسمرة يشع منه الإيمان بقضية وطنه، ملابسه بسيطة وعلى كتفه بندقية قديمة، ومعه عدد من الرجال الثمر الوجوه لم أستطع تمييزهم رغم ضوء المصباح الذي لم يستطع أن يمحو الظلام. وشربت الشاي وأنا أفكر: أين أنا يا ترى؟ ولم يطل تفكيري حيث ارتفع تفكيري بالسؤال عن المكان الذي أتواجد فيه والناس الذي يحيطون بي. قدمهم لي قائد الجيش محمد أحمد عبده وعرفوني على أسمائهم قائلين: نحن هنا بانتظارك منذ 3 أيام يا أخ أحمد. أنا اسمي صالح جابر، وهذا المناضل هو صالح فرج، والمناضل الآخر هو أورورو. بعد ساعتين من الراحة جاءت الرحلة الأكثر مشقة، فهذه المرة لن تكون الرحلة بواسطة السيارات، بل بواسطة الجمال. نعم، لقد كان هناك 18 جملا تشارك في الرحلة. صرت واضعا يدي في جيبي واليد الأخرى متشابكة مع يد الأخ محمد أحمد عبده. قال لي قائد الجيش: يا أخ أحمد، ألا تريد ركوب الجمل؟ ضحكت من كل قلبي: جمل؟ لا، أفضل السير على ركوب الجمل. واعترف أن رفضي ركوب الجمل ليس نوعا من العناد، بل إن له مبررا قويا، فأنا أولا لم أركب جملا في حياتي، وثانيا لأنني كنت أرغب في السير وأسير قدر ما أستطيع عبر الطريق. الظلمة شديدة الحلكة، والهواء يصقر ويضرب الوجوه، ورفاق الرحلة يتكلمون بصوت الهمس. كذلك كل ذلك زرع في نفسي شيئا من الرهبة. وإلى الحلقة الثانية. ኣጆኻ ጽናዕ ከም ቀደም፣ ክወግሕ እዩ ህዝበይ። ኣጆኻ ኣስተውዕል ህዝበይ፣ ጽናዕ ከም ቀደምካ፣ ናብ ሓደ እሰን ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳም እኽልኻ። ውይ፣ ኣየ፣ ኣየ። ተሳነ ህዝበይ ከምታ ናይ ቀደምካ፣ ናብ ሓደ ዕሰል ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳም እኽልኻ። ውይ፣ ኣየ፣ ኣየ። ሳኣን ምርዳእ ምቅዳው ሰላም ስኢና ገዛና፣ ኣብ ውሑዳት ተደሪቱ መዝገብ ኣሽሓት እቶትና፣ ዘይንበልዖ ንርጸሉ እኽሊ መሊኡ ገዛና፣ ሳኣን ነፊኻ ምቕማጥ ነቐዝ ጌራላ ቆፎና፣ ሎምስ ይኣክል ወጽዓና፣ ሎምስ ይኣክል ሓዘንና፣ ህይወት ክትምቅር ክትማሙቕ ገዛና። يعجز القلم وترحل الكلمات إلى مدى بعيد بعمق ومدى هذا الذكر التي ينشرها لنا وتفتح بها صفحات جديدة في تاريخ الشعب الإريتري الحديث لم نعرفه من قبل بهذه الحقيقة التي يثبتها لنا الأخ المناضل أحمد أبو سعدة. مستمعينا الكرام، نرجو أن نواصل معه في حلقاته التي ينشرها عن التاريخ الإريتري أو عن نضالاته التي هو شارك فيها في الميدان الإريتري. መሰል ዘተዓዛዝብ ግዜ መጺኡ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። بهذا نكون قد وصلنا إلى ختام نشرتنا لهذا اليوم. مستمعينا الكرام، نرجو أن نكون قد أمتعناكم معنا بأخبارنا والأغاني التي اخترناها لكم. أنا وزميل الإعداد أستودعكم الله الذي لا تضيع ودائعه، والسلام عليكم. ተስእ መንእሰይ ኢድ ንኢድ ኩልኻ፣ ናብ ሓደ ዕሰል ከብቅዕ ስደትካ። ታሪኽ ስራሕ ሎሚ እያ ግዜኻ፣ ዋላ ይጸልምት ተስፋ ኣይትቑረጽ ኢኻ። ድሕሪ ጸላእ ኣምባና ኣሎ ቅድሜኻ።